سلام بحبرة كمي كأنيكم سلام كتلو تسفاي قبر مبارنا لهم ما عندي حيزلكم متى يزلهو تمرتي سلاش حبريتا أب بزعبا مدب إناي ماليت برو زتكور كويني مالتيو كم زفلت أمدبنا حزنيا خمزلنا مالتيو ربعن قدامن ينا ناي تمرت حزل فيديوهات كان قرب مالتيو لما عندي خا أبتا ناي قدام مدبنا أتوكيرة انتاي قدم مدلوات غيرنا كنصنا حلنا كلاتنا نزي تمرت كنمهارلو ندحر كويناس انتاي قدم مدلوات كنغبر علينا ابزبل زعبا أتوكيرة كزارب مالتيو ناخذ لكم እሺ እምበር ነዚ ቀፂሉ ዝቀርብ ትምህርታት ክንዳለወሉ ዘለና ነገር እንተዳ ሃሊ ኮይኑ ነዚ ቀዳም ዝውሃብ ትምህርታት ክንዳለወሉ ዝግበአና ነገር እንተዳ ሃሊ ኮይኑ ሓንቲ ጂሜይል ጥራሕ ማለት እዩ ጂሜይል እንድሕር ኣለና ኮይኑ ነዚ ቀዳም ዝውሃብ ትምህርታት ኣብ ዝተፈላለዩ ዓይነት ሶፍትዌራት ኣተኪሩ ቀዳም ዝውሃብ ትምህርታት ኣብ ወርድ ኣብ ኤክሰል ኣብ ፓወርፖይንት ኣብ ፎርምስ ኣተኪሩ ዝውሃብ ትምህርታት ጂሜይል እንድሕር ኣለና እኹሊ ንኽንከታተሎ ማለት እዩ ስለምንታይ ጂሜይል መሪፅና ስለምንታይ ጂሜይል ኢለ ፀኒሐ ክምለስ እየ ማለት እዩ ሕጂ ግን ናፍታ ድሒራ ዘላ ስላይድ ናብኣ ክወስደኩም ንቐፅል ኣቀድማ ቢለ ገሊፅ ከም ዝፀናሕኹ ትምህርቲ ዝውሃበለን መዓልታት ረቡዕን ቀዳምን እየን ናይ ረቡዕ መደባት ከምዚ ንሪኦ ዘለና ማለት እዩ ኣብ ፎቶ ኤዲቲንግን ቪድዮ ኤዲቲንግን ዘተኮረ እዩ ማለት እዩ ካልኦት ሶፍትዌራት ከዓ ፀኒሖም ክውሰኽዎ እዮም ማለት እዩ ናይ ቀዳም መደባት ከዓ ኣብቲ ኣብ መዓልታዊ ህይወትና ንጥቀመሉ ሶፍትዌራት ማለት እዩ ከም ወርድ ኤክሰል ፓወርፖይንት ፎርምስ ካልኦትን ዝዓለመይ ማለት እዩ ስለዚ እዚ ናይ ቀዳም መደባት ከምቲ ኣቀዲመ ዝተዛረብክዎ ማለት እዩ ጂሜይል ጥራሕ እንድሕር ኣለና ኮይኑ እኹል እዩ ማለት እዩ ክንከታተሎ ንኽእል ኢና ማለት እዩ ካሊእ ኢንስቶል ክንገብሮ ወይ ዳውንሎድ ክንገብሮ ዝግበአና ሶፍትዌር ወላ ሓደ የለን ጂሜይል እንድሕር ኣለና ድልዋት ኣለና ማለት እዩ ስለምንታይ ጂሜይል ኢለ ንምምላስ ከዓ ኩላትና ከም እንፈልጦ ማለት እዩ ማይክሮሶፍት አፕሊኬሽንስ ኣለዉ ጉግል አፕሊኬሽንስ ከዓ ኣለዉ ማለት እዩ ናይ ማይክሮሶፍት ወርድ ኣሎ ናይ ጉግል ወርድ ከዓ ኣሎ ኣብ ሽሞም ጥራሕ ይፈላለዩ ማለት እዩ ማይክሮሶፍት ነትናቶም ወርድ ማይክሮሶፍት ወርድ ኢሎም ክፅውዕዎ ከለዉ ጉግል ከዓ ነትናቶም ወርድ ጉግል ዶክስ ኢሎም ፅውዕዎ ማለት እዩ ማይክሮሶፍት ኤክሰል ክብልዎ ከለዉ ጉግል ከዓ ጉግል ሺትስ ዝብልዎ ማለት እዩ ከምኡ እንዳበለ ከዓ ይቕፅል ማለት እዩ ፓወርፖይንት ስላይድስ እዩ ፎርምስ ከዓ ፎርምስ ከም ዘለዎ እዩ ማለት እዩ ንሕና ግን ኣብዚ ቀዳም እንህቦ ትምህርቲ ነዚአን ደይኮንና መሪፅና ዘለና ነዚአን ኢና መሪፅና ዘለና ማለት እዩ ምክንያቱ በዘን ኣብዚ ተጠቂሰን ዘለዋ 6 ምክንያታት ጉግል ኣብ ክንዲ ማይክሮሶፍት መሪፅና ማለት እዩ እታ መጀመርታ ጉግል ነፃ ስለ ዝኾነ ክፍሊት የብሉን ክንጥቀመሉ ነፃ እዩ ማለት እዩ እታ ካልአይቲ ድማ ኩላትና ኣንድሮይድ ቴሌፎን ዘለና ጂሜይል ኣለና መብዛሕትና አንድሮይድ ቴሌፎን ዘለና ጂሜይል ኣለና ማለት እዩ አንድሮይድ ቴሌፎን ማለት እንታይ ማለት እዩ ኣፕል ዘይኮነ ማለት እዩ አንድሮይድ ኣፕል ዘይኮነ ሞባይል ዝጥቀማሉ ኦፕሬቲንግ ሲስተም እዩ ማለት እዩ ፀኒሕና ክንሪአና ድሓንዚ ኩላትና ጂሜይል ብቐሊሉ ከነውፅእ ስለ ንኽእል እቶም ዘይብልና እውን ከነውፅእ ስለ ንኽእል ማለት እዩ ብቐሊሉ ንኸተውፅእ እውን ነፃ እዩ ማለት እዩ ኦንላይን ኣብ ሓደ እዋን ብሓባር ክንሰርሕ የኽእለና ንኣብነት ሓንቲ ዶክመንት ሓንቲ ስነ ፅሑፍ ዲ ሓንቲ ግጥሚ ኣነ እንድሕር ፅሒፈ ካሊእ ሰብ ኤዲት ክገብረለይ እንድሕር ደለየ ማለት እዩ ንዕኡ ይሰደሉ ኣብ ክልተ በበይኑ ቦታ ኮይና ኣብ ሓንቲ ዶክመንት ክልተ ሰባት ክንሰርሕ የኽእለና ማለት እዩ ስራሕና ምስ ወዳእና ሴቭ ምባል ኣየድልየናን እዩ ኣውቶማቲካሊ ባዕሉ ሴቭ ይገብሮ እዩ ማለት እዩ እዚ ማለት ከዓ እንታይ ማለት እዩ ኣጋጣሚ እንዳሰራሕና ከለና ላፕቶፕ ምስ ተጠፍኣና ወይ ሞባይል ምስ ተጠፍኣና ሴቭ ኣይገበርክዎን እሞ እቲ ንሰዓታት ዝሰራሕክዎ ጠፊኡ እዩ ኣይንብልን ማለት እዩ ኣውቶማቲካሊ ኤቭሪ ሰከንድ ድዩ ዋላ ኤቭሪ ማይክሮ ሰከንድ ባዕላ ሴቭ ስለ ትገብሮ ማለት እዩ ኦፍ ኮርስ ግን ኣብቲ ንሰርሓሉ ግዜ ግን ምስ ኢንተርኔት ኮኔክት ክንከውን ኣለና ሻድሻይን ናይ መወዳእታን ስራሕና ናብ ካልእ ሰብ ክንሰዶ ምስ እንደሊ ዳውንሎድ ከይገበርና ሼር ኢልና በቐሊሉ ክንሰዶ ይከኣል እዚ ማለት ከዓ ከምቲ ኣብ ቁፅር 4 ዝበልናዮ ኦንላይን ኣብ ሓደ እዋን ብሓባር ክንሰርሕ ንኽእል
ዝበልናዮ ማለት እዩ ከምኡ ልክዕ ከዓ ስራሕና ናብ ካልእ ሰብ ክንሰዶ ምስ እንደሊ ዳውንሎድ ከይገበርና ሼር ኢልና ብቐሊሉ ክንሰዶ ይከኣል እዚ ማለት ከዓ ዳውንሎድ ጌርና ኣታች ጌርና ሰዲድና ገለ ኣይኮናን ሼር ንብሎ ማለት እዩ ኩሉ ግዜ እቲ ሼር ኢልና ንሰዶ ፋይል ማለት እዩ ወይ ዶክመንት ማለት እዩ ኣነ ንኣብነት ኣብ ሓንቲ ዶክመንት ይሰርሕ እንድሕር ኣለኹ ዳ ኮይነ ምስ ካልእ ሰብ እንድሕር ክሕግዘኒ ደለዮ ማለት እዩ ዳውንሎድ ከይገብሩ ኩነታ ፋይል ሼር ኢለ ይሰደሉ ነቲ ሰብ ማለት እዩ ሼር ኢለ ምሰደድ ኩሉ እታ ፋይል እቲኣ ናይ ክልቴና ኮይና ኣላ ማለት እዩ እሱ እንድሕር ኣብኣ ፅሒፉ ዋላ እንዳፅሓፉ ከለዉ ኣብ ኮምፒተር ኮይኑ ክሪኦ ይኽእል እየ ኣነ እንድሕር ዝኾነ ፅሒፈ እንዳፅሓፍኩ ከለኹ ንሱ እውን ኣብ ኮምፒተሩ ክሪአኒ ይኽእል እዩ ማለት ነታ ፋይል እቲኣ ከፊትዋ እንድሕር ኣሎ ኮይኑ ማለት እዩ ስለዚ ኮላቦሬሽን ምስ ንሕድሕድና ማለት እዩ ኮላቦሬት ክንገብር ወይ ከዓ ንሓድሕድና ሓቢርና ክንሰርሕ ኣብ ሓንቲ ፋይል ኣብ በበይኑ ቦታ ኮይንና ክልተ ሰባት ኣብ ሓንቲ ፋይል ክንሰርሕ ይኽእለና ማለት እዩ ክልተ ጥራሕ ኣይኮነን ኣዝዮም ብዙሓት ሰባት ብሓንሳብ ኣብ ሓንቲ ፋይል ክሰርሑ ይኽእሉ እዮም ማለት እዩ እዚ ከዓ ይኽእለና ማለት እዩ እዚ ስለምንታይ ንረኽቦ ኣለና እዚ ኩሉ ጥቕሚ እንድሕር ኢልና ጂሜይል ስለ ዝሃለወና ጥራሕ እዩ ኣብ ጂሜይል እንድሕር ኣለና ናይዚ ኩሉ ጥቕምታት ተጠቐምቲ ክንከውን ንኽእል ማለት እዩ ስለዚ ኢና ድማ ንሕና ኣብ ስራሕና ኣብቲ ቀዳም እንምህሮ ናይ ዝተፈላለየ ሶፍትዌራት ትምህርቲ ብጂሜይል ኢንክሉድድ ዝኾኑ ወይ እውን ኣብ ጂሜይል ኢንክሉድድ ዝኾኑ ሶፍትዌራት ክንጥቀም መሪፅና ማለት እዩ ስለዚ ንዝመፅእ ክላስ ክንቅረበሉ ዘለና ነገር እንተደኣ ሃልዩ ጂሜይል ዘይብልና ጂሜይል ነውፅእ እቶም ጂሜይል ዘለና ከዓ ጂሜይልና ኣዋዲድና ንፀበ ሕጂ ንእሽተይ ከም ንዲሞንስትሬሽን ወይ ከዓ ንምርኣይ ዝኣክል ማለት እዩ ሕጂ ኣብ ጂሜይል ኣለኹ ናይ ማህሌት ፕሮ ጂሜይል እዩ ማለት እዩ ልክዕ ጂሜይል ምስ ከፈትናዮ ከምዚ ዝመፀልና ማለት እዩ እሞ ጂሜይል ዝዳ እንድሕር ኮይኑ በዓል ወርድ በዓል ኤክሰል በዓል ፓወርፖይንት ዳ ኣብያ ኣለዉ እንድሕር ኢልና ኸ ኩሉ ግዜ ኣብዚያ እዮም ዘለዎ ማለት እዩ ንኣብነት ኣብዚኣ ኣቲና ድራይቭ እንድሕር ኢልናያ ድራይቭ ኣምፅያትልና ኣላ ማለት እዩ ኩሉ ግዜ ጂሜይል እንድሕር ኣውፂና ናይ 15 ጂጋባይት ዝኸውን ስቶሬጅ ስፔስ ወይ ከዓ ቦታ ኣለና ማለት እዩ ኩሉ ግዜ እዚኣ ንግረ መገደይ ክሕብር ኢለ ሕጂ ኣብዚኣ ኒው ትብል እንድሕር ኣቲና ማለት እዩ ብምልኦም እዞም ከሪአኩም ዝፀናሕኩ ኣብ ኣለዎ ማለት እዩ ወርድ ናሃለ ብዚ ከም ጉግል ዶክስ ሽሙ ኤክሰል ናሃለ ጉግል ሺትስ ማለት እዩ ፓወርፖይንት ከዓ ጉግል ስላይድስ ተባሂሉ ይፅዋዕ ሽም ጥራሕም ዝቕይሩ ዘለዎ እምበር ስርሖም ዕላምኦም እቲ ዓይነት ሶፍትዌር ዘሰሚ ማለት እዩ ምስ ንፈልጦ ወርድ ምስ ንፈልጦ ኤክሰል ምስ ንፈልጦ ፓወርፖይንት ማለት እዩ ካብዚኦም ተወሰኽቲ ከዓ ኣብዚ ከዓ ኣለውና ማለት እዩ ብጣዕሚ ኣዝዮም ብዙሓት ሶፍትዌራት ብነፃ ንረክብ ማለት እዩ እዚ ከዓ እንታይ ስለ ዝገበርናይ ጂሜይል ስለ ዝሃለወና ጥራሕ እዩ ስለዚ ኢና ከዓ እዚ ናይ ቀዳም ዝወሃብ ትምህርቲ ብፍላይ ኣብ ወርድ ኣብ ኤክሰል ኣብ ፓወርፖይንት ኣብ ፎርምስ ከምኡን ኣብ ድሮዊንግ ኣተኪሩ ዝመሃር ትምህርታት ጂሜይል ጥራሕ ክህልወና ዝበልና ማለት እዩ ስለዚ ጂሜይል እንድሕር ኣለና እዘን ኩለን ዝጠቐስኮን ሶፍትዌራት ብፅቡቅ ኣገባብ ክንከታተለን ንኽእል ኢና ማለት እዩ ኣብ ሞባይልና ክንከታተሎ ንኽእል ኢና ኣብ ላፕቶፕና እውን ክንከታተሎ ንኽእል ኢና የቐኒየለይ እዚኣ ናይ ሎም መዓንቲ ሒዘልኩም መፅአ ዝነበርኩ ማለት እዩ ንምውድዳር ዝኣክል ግን ሕጂ ከሪአኩም ንኣብነት ማይክሮሶፍት ኦፊስ እዚ እዩ ክንዲ ዝኻ ይኽፍሉኻ ማለት እዩ ንምውድዳር ዝኣክል ማለት እዩ ኣብ www.microsoft.com ኢልኩም ክትርእይዎ ትኽእሉ ኢኹም ነፃ ኣይኮነን ማለት እዩ ናይ ነፃ ቨርዥን ናይዚ ነፃ ናይዚ እውን ኣሎ ግን እቲ ነፃ ልክዕ ከምቲ ከፊልካ ተምፅኦ ሶፍትዌር ከምኡ ዓይነት ፓወር ወይ ከዓ ሓይሊ የብሉን ማለት እዩ ብኣንጻሩ ብምንፅፃር ከዓ ኣብ ጉግል እንድሕር መፂና ግን ጂሜይል ስለ ዝሃለወና ጥራሕ ብምልኦም እዞም ሶፍትዌራት እዚኦም ብነፃ ንረኽቦም ማለት እዩ ልክዕ በዓል ወርድ በዓል ኤክሰል በዓል ፓወርፖይንት ካልኦት ተወሰኽትን ማለት እዩ ስለዚ ናይ ሎም መዓንቲ እዚኣ ክሕብረኩም ኢለ መፅአ ዘለኹ ማለት እዩ ኣብ ፀባሕ ቀዳም መባእታ ንእሽተይ መባእታ ናይ ኮምፒውተር ትምህርቲ ጌርና ብድሕሪኡ ናብ ወርድ ክንሰግር ኢና ፅባሕ ቀዳም ብሓድሽ ቪድዮ ብሓድሽ ትሕዝቶ የራኽበና
ናትኩም ሓሳባት ናትኩም ርእይቶ ብምልኡ ንዓና ንዕብየትና ኣገዳሲ ስለ ዝኾነ ኣብ ኮመንት ክጽሕፉልናን ብማህሌት.edu@gmail.com ክትረኽቡናን ንምሕፀን የቕንየለይ ብሩኽ ቅነ ዝመጽእ ዘሎ ቀዳሚ ይራኸበና ቻው